بزعبه وشتاو خينات ويسيف لورا بناي وصا زينا انت زي كوينو ايفلطوني ني عليت يكون بوليتيكا نوصو نايتم كفومني دمص طيت نبعلا تبايل زتكوس مدافع انت زي كوينو كال صنصو يطراي اب افريكا ديموكراسي انتي مالتي مزبال احنا انتي نفلط نوم حتتهم كساب زبال ينبصحو ناي سيطان اذني دفن دامبر هاغروم كم مغزاتي انجليز ناصاب زوصتلو عامه مهرت مالت شحنጫተ 1966 جميرو نزحلفو 59 عامتات منغساو سرعتهم زغيرو ዓለም ብዝመስከረትሉ ናጻን ፍትሐውን ምርጫ ጥራይ ዜጋታታ ናይ ሃገራት አፍሪካ መወዳእታ ዘይብሉ ውሽጣዊ ኩናትን ነውፅን ናይ ዕልዋ መንግስትን ዜናን ክሰምዑ ከለዉ ኣየዞም አፍሪካውያን እንታይ ኮን ወሪዶም ይኸውን እናበሉ ዝድነቑልና ህዝቢ ምሳና ተሓዊሶም ወይ አፍሪካውያን ተባሂሎም ስሞም ኣብ ዘይረብሕ ቦታታት ክለዓል ከሎ መቸም ከም ዘሕፍሮም ጥርጥር ይብሉን ኣብዚ ሃገር እዚኣ ብልሽውና ወይ ኮራፕሽን ነውሪ ብሃገራዊ መዐቀኝታት ተዓይራ ካብ 54 ሃገራት አፍሪካ ኣብ መበል ሳሳይ ደረጃ ትርከብ እዚ ዝኾነ ኣብታ ሃገር ዝመት ሃብቲ ስለዘየለ ይመስለኩም ብደረጃ አፍሪካ ኣዝየን ሃብታማት ዝብል ማዕረግ ካብ ዘለዎን ቀዳሞት ሃገር እያ ንምዕቀን ኮነና ናይ ዜጋታታ ማእከላይ እቶት ብውልቀ ሰብ ወይ ፐር ካፒታል ኢንካም ክረአ ከሎ ከባቢ $8,000 ምስ ናይ አፍሪካውያን ማእከላይ ገምጋም ከተራእዮ ከለኻ ዳርጋ 3 ዕፅፊ ማለት እዩ ናይ አፍሪካውያን ማእከላይ እቶት $2,900 ምዃኑ ንእግረ መንገድና ንኣፍልጦ ወስክን ብለኩም ብሰንኪ እዚ ዘለዋ ሰላም ድማ ንዝሓለፉ 15 ዓመታት ኢኮኖሚያና ወሰኸ ይኽመጽን ይሁን ዝኸይ ዘሎ ዜጋታታ ሕክምና እንተዚ ተሃኪዎም ገንዘብ ሲኢኖም ኮፍ አይብሉን ብነጻይ አይግበሮ እምበር እቲ ሕክምና ውሽጣ ሃገር ዘይከኣል እንተኾይኑ ናብ ወፃ ሃገራት ሪፈር እንተተባሂሎም ዜጋታታ ሓገዝ ደልዮም ናይ ሰብ ገጻ ይጥምቱን እዩ መንግስቲ ሙሉ ወጻኢታቶም ሸፊኑ ኣብ ወፃ ሃገራት ከም ዝሕኮም ይዝገብር ደቆም ዩኒቨርሲቲ ንኻኣቱ ኣብ ቦፅም ድብዕራዩ ኣደ ድማ ናይ ንእስነት ስልማት ምሻጥ ኣይፈልጥዎን እዩ መንግስቲ ዩኒቨርሲቲ ዝኣቱ ደቆም ትምህርቲ ብነጻ ብምቕራብ ከይኣክል ወርሓዊ ልዑል ዝበሃል ናይ ጁባ ገንዘቡን ይህቦም ወጻኢ ሃገር ከይዶም ክመሃሩ ዘኽእሎም ውፅኢት እንተምፅኦም ድማ መንግስቲ ይጭነቆም እምበር ስድራ ቤት ጉዳይም ኣይኮነን ባዕሉ መንግስቲ ሙሉእ ወጻኢታቶም ሸፊኑ ንስድሮኦም መርቕዎም ጥራይ ዝብል ብሓፂሩ ኣብ ዝብልሽውና ዘየለ ዝብላዕ ስለዘየለ ዘይኮነስ ዝበልዕ ሽሞኛን ዘብልዕ ስርዓትን ስለዘየለ ዘገርም ነገርካ ኣዝዮም ሰላማውያን ህዝቢ እዮም ተቐበልቲ ጋሻ ሰሓቕን ዋዛን ዝፈቱ نختلاليهم فخوز زبالون نملم ما زي كوبدن هزبي تماهيروم يوم اتخباب 900 مهور حبرة سبي انت خونه جن كم ديلهم استفطروا يمسلكم هاجروم نتأخذكم كلا نرواندا بروندن سعيبة نعلمنا سالسيت بتخ هاجر يعني را تسلم تدك أجن نتمنجس مستركوبو كم بحد شيء فتيرهم كاب حجنيو نزابيدهم صدقهم أبزخون كفال علم تسلم تهاجر كتم محضرون كتم عبلنا يدخلون يهم نزبلكم كم يدعيلكم نزهاجر كم أمنت وصابولو بوتسوانا أمريكا أفريقيا تاريخ هاجروم بورقة وحبر خبز صحفو جاكان وتسلمتي مسحفشة ونبرهم كمي مثل تحيزنا نزاد النقيت هاجر كنرئيكم هنا سنة مكتال بوتسوانا أبدو باوخفال أفريقيا تركب ناي بحر أفدق زي بلا سفح مريتن وحدات نبرتن زلو هاجر بصفحات مريتان فرنسا تبلتها بانس أروغن فرنسا 68 مليون زيغاتات كلوان كلو بوتسوانا وينجن كل 5 مليون تراي بوتسوانا هابتام كتكون زخالتلو كل مغنياتاتيو تقدمين كندن أمريكا أفريقيا فوتسم زي تسبين بزخونة نعلم ميديا تنقريلو زي فلت إن بوليتيكانيا تعدك أبسلتن كاب زخونة نقر نلعل دما بحلنهم زجوزو جواتات مخانم إذا سنة حسابنا بوليتيكانيا تعطي دما نزهجر حمدان نجيفو حزبك بجواد دخلنات نبتز العلى نايبل سجنا درجة خديب منغور نعزخونة بوتسوانا نتأخذكم كلا بريزنت خوينو أبسلتانز ديبه سرسريت الشخامة يبهل بريزنت خما سمو أب علم من أفريقيا ببزحين يقرولني بتكبرنا حزب زهاجر كاب عم كرا زاد حنس لزخونه جن بزيجاتاتونو نزل علم ذكر عند حقوق معبال زهاجر خجر مكون بريزنت خما نبوتسوانا كم مجزات إنجليز كركوا خلو أب تهاجر تغلى دمرنا تهاجر ترجع 10 كيلومتر تراينيرو أستوعي لكم دو بزعوا حنتو الأولى تهاجر زلو نايمن قد ترجعنا نزارب زلنا نتأخذ وتخلى 10 كيلومتر نص خما نايكتران زي كونس نحمد من قدي مغنياتو جزاءات من قدن كال إنكانسو إتن هاجرات زرفن زمتن هبت كلون كله تراي بوتسوانا دما أيكونن هبتي نزان بعلى خمان تلحسون تقمصون سلسي نبرا جنزبهم كباخوني دلي بريزنت خماس ركوا بوتسوانا كملت هاجر 17 تراي ناي ديجري معرق زنبرهم حزبي منيرما هاي سكول زبصح دما 100 نبر ناي زيغاتا ببول قسم ماكلا ايتوت $80 تراي نيرو زيغدد دما كمتن دخاس دور تصرفو زبال أب تخبابي نتأخذ وقت زقربت الأوان نخلت تخطات التعامتات بخبي دركت هارمت بسنجز دما جل كاب زيجاتات بتأميت جل دما بتم حلال فتح حمامات يرقفوا نبرو
نزيغاتات هوسبيتال وسيدا كتحكم يترف ناي مكلخال كتابتون كتب تخيل هاجراي نبرت ني عالمنا طوي تشارك هاجرا بيدم زودقتهم بريزنت خاما ناي حزبو دخنه زساقيو ጾሞም محدارهم ድቃ ዝኽእሉ እኳ እንተነበረ ብውልቅ ግን ድኽነት ይኹን ጾም ምሕዳር ብወር እንተዘይኮይኑ በቐረባ ይፈልጦን እዩ ምክንያቱ ወዲ ንጉስ ወይ ልኡል ፕሪንስ ስለ ዝነበረ ቦትስዋና ኣብ ጸልማት ኣብ ዝነበረትሉ እዋን ኣብ ኦክስፎርድ ዩኒቨርሲቲ ዝተማሃረ ካብ ናይ እንግሊዝ ንግስቲ ሰር ዝብል ናይ ክብሪ ማዕርግ ዝተዋህበ ኣብ ኩሉ ነገሩ ዳርጋ ሙሉእ ሰብ ነይሩ ሃገሩ ካብ እንግሊዛውያን ክርከባ እንከሎ ድማ ምስ ህዝቦም ትሕት ምባል መረፀ ስለዚ ድማ ንህዝቡ ንምድሓን ነቲ ፊልም ዝመስል መንገዲ ክኽተል ግድን ኮኑ ኻማ ታሪክ ሃገሩን ምቕያር ዝወሰዱ ቀዳማይ ስጉምቲ ግልጽ ናይ ኢኮኖሚ ስትራቴጂ ምንዳፍ ነበር ቦትስዋና ዓባይ ሃገር እኳ እንተኾነት ክሕረስ ዝኽእል መሬታ ግን 0.4 ሚእታዊ ጥራይ ሓዙኒ እዚ ሕጂ ንዕለላ ዘለና ሃገር እቲ ኣፍ ደገ ባሕሪ የብላ ዝሕረስ መሬት የብላ ኣብ ዓለም ሳልሰይቲ ዝደኸየት ሃገር ምሁር ዜጋ ዘይብላ ሃገር እያ ብዝኾነ ምምሃር ዝጠቅም ድማ ንኸምዚ ፕሬዚደንት ኻማ ናይ ኤውሮጳ ዕዳጋ ፀቢቑ ይፈልጦ ስለ ዝነበረ ኣብ ሃገሩ ድማ ዋላ ሓደ ዝተውዒሉ ዘይፈልጥ ሃብቲ ተዓዚቡ ነበረ ዜጋታቱ ብሰንኪ ሕፅረት መሬት ሕርሻ ይፈልጡን እዮም ነይሮም እንተኾነ ግን ኣብ ምርባሕ ከብቲ ከድምዑ ይኽእሉ እዮም ብምባል ሃገሮም ስጋና ወፃኢ ሃገራት ናይ ምልኣኽ ፕሮጀክት ሓንፀፀ ብዙሕ ዝበሃል እኳ እንተዘይኮነ ናይ ኮፐርን ኒከልን ማዕድንን ነበረ እንተኾነ ግን ነዚ እውን ኣፅፊፍካ ንወፃኢ ንምልኣኽ ገንዘብ የድሊ ነበረ ከምቲ ዝረኣናዮ ድማ መንግስቲ ገንዘብ የብሉን ስለዚ ካልኣይ ስጉምቲ ራእይና ነፃ ኢኮኖሚ ብምባል ትሑት ታክስን ብልሽውናን ዘይብሉ ግልጽን ቁንዕን ናይ መንግስቲ ኣሰራርሓ ዘርግሐ ናይ ወፃኢ ኦፈርቲ ኣብ ቦትስዋና ከኣቱ ማዕፆ ሃገሩ ሃቢሉ ከፈቶ እዚ ድማ ጽቡቕ ገንዘብ ኣምጻሎ ብርግጽ እዚ መንገዲ እዚ ዘዋፅእ እኳ እንተኾነ ግዜ ዝወስድ ከይዲ ግን ነበረ በቲ ሓደ ገጽ ብድርቅን ዝተሃስየን ብሕማም ዝማሰንን ህዝቡ ቀልጢፉ ክረድኦ ነበሩ ስለዚ ልቓሕ ክደሊ ጀመረ ሳላ ናይ ምዕራብ ትምህርቱ ናበይ ክኸይድ ከም ዘለዎ ዘይጠፍኦ ጽቡቕ ስም ናይ ድሕረ ባይቶ ሓጊዝዎ ድማ ካብ IMF ልቓሕ ክወስድ ተፈቕደሉ እቲ ገንዘብ ምስ ተረኸበ ግን ንበይኑ ክወጾ ዘይክእል ፀገም ኣብ ቅድሚ ደው በለ ዜጋታት ዝሕከሙሉ ሆስፒታል ደቆም ዝመሃሩሉ ቤት ትምህርቲ መንገዲ ይኹን ካልእ መሰረታዊ ቀረባት ዝህነፀሉ ብዝተማሃሩ ሰባት እዩ እታ ናይ ሽዑ ቦትስዋና ድማ ትምህርቲ ካብ ኣዝዩ ዝረሓቐ ናይ ድንቁርና ሃገር እያ ነይራ ስለዚ ዜጋታት ተማሂሮም ነቲ ቦታ ክሳብ ዝርከቡ ሞያዊ ፍልጠትን ክእለትን ኣብ ዘድልዮም ቦታታት እንግሊዛውያን ምሳይ ይስርሑ ኢሉ ንመንግስቲ እንግሊዝ ሓገዝ ሓተተ ኣብቲ እዋን ጽቡቕ ዝተማሃረ ሓይሊ ሰብ ካብ ዝነበራ ዝምባብዌ እውን ሞያውያን ኣምፀ ብሕማም ዝሳቐዩ ዝነበሩ ዜጋታቱ كتابت بسفيح بصح بيت تمرتن ናይ ጥዕና ትካላትን ዘርግሐ ኣብ ናይ ምርባሕ ከብትን ዝተዋፈሩ ዜጋታቶም ድማ ኣብ ድጎማ ገበሩ ብመሰረት ልምዓትን ምድልዳል ድማ ከተማታት ከም ዝሰፍሕ ተገብረ ከምዚ እናበለ ድማ እዛ ሕጂ ትርእይዋ ዘለኹም ርእሰ ከተማ ጋቦሮን ተመስረተት እቲ ሰብኣይ ዕረፍቲ ይፈልጥን እዩ ገና ምህርቲ ከይመፀ ኣብ ቦትስዋና ዝፈሪ ፍርያት ኣብ ዓለም ለኻዊ ዕዳጋ ብፅቡቕ ዋጋ ንኽሽየጥ ማዕፆ ዕዳጋታት ዓለም ክኹኩሕ ጀመረ ግርም ሰሊጥዎ ድማ ምስ ናይ ኣሜሪካን ኤውሮጳን ናይ ኢኮኖሚ ስምምዓት ገበረ ንእግረ መንገዱ ምስ ውልቀ ሰብ ሃብቲ ብምዝራብ ኣብ ቦትስዋና ሰፊሕ ናይ ማዕድን ኩዕታ ንኽግበር ገበሩ ነተቕንዕ ልቡ ፈጣሪ ርእዩ ናይ ተጋደፎም ነፃ ብዝወፀትሉ ዓመት ማለት ኣብ 1967 ኣብ ቦትስዋና ዝለዓለ ደረጃ ዘለዎ ኣልማዝ ተረኸበ እዚ ማዕድን ምስ ተረኸበ ድማ መሊሱ ዝገደደ ካልእ ጭንቀት ኮነ ቀዳማይ ሃገሮም ካብቲ ኣልማዝ ዝርከብ ዝግባእ ግድያን ንምርካብን ንምርግጋፅን ነበረ ቀፂሉ ድማ እቲ ገንዘብ ከም ካልኦት ሃገራት ኣፍሪቃ ናይ ግጭት ምኽንያት ዘይኮነስ ንህዝቢ ረብሓ ዝውዕለሉ ግልጽን ዘላቕን ስርዓት ምህናጽ ነበር ስለዚ ምስቲ ማዕድን ዘውፅእ ትካል ዴቢርስ ፍልጠትን ምስ ውዓልን ዝተሓወሶ ክሳብ ሎሚ ዓለም ዝድነቐሉ ውፅኢታዊ ዘተገበሩ በዚ ድማ ኣብ ዓለምና ውፅኢታዊ ዝተባህለ ናይ መንግስትን ናይ ማዕድን ትካል ሽርክነት ተመስረተ እቲ ሽርክነት ዴብስዋና ይበሃል እቲ ማዕድን ዘውፅእ ትካል ዴቢርስ ክኾን ከሎ ካብቲ ዘውፅኦ ፍርያት 50 ሚእታዊ ተኣታዊ ንመንግስቲ ቦትስዋና ንኸፍል ስምምዕ ተበፅሐ ሕጂ ኩሉ ነገር መስመሩ ሒዙ ካብ መሸጥ ኣልማዝ ተረኸበ ገንዘብ እናተቐበለ ገለ ክፋሉ ናይ ሃገሩ ዕዳ ንምኽፋል ገለ ድማ ናይ ዜጋታቶም ናብራ ንምምሕያሽ ከውዕሎ ጀመረ ስልጣን ታ ምስኪን ሃገር ኣብ ዝተረከበሉ ውሕድ ዓመታት ጥራይ ታሪኻ ቀይሩ ገንዘብ ተሪፍዋ ናይ ህፁፅ እዋን እናበለ ድማ ከተቐምጥ ጀመረት ናይ ዓለምና ሳልሰይቲ ድኻ ሃገር ዝብል ስማ ድማ ኣብ ዓለም ብቕልጡፍና ዓብየት ትርከብ ሃገር ብዝብል ስም ተተክእ ፍጹም ዝበሃል ሰብ ዋላ እኳ እንተዘየለ ናይ ሽዑ መራሕቲ ቦትስዋና ግን ፍጹማት ክበሃሉ ዳርጋ ይከኣል ነበረ እዚ ኩሉ ገንዘብ እናረኸቡ ንናብራ ህዝቦም ክፅዕሩ ከለዉ ፕሬዚደንት ሃገርን ሚኒስትራቶምን እውን እንተኾነ ካብ ድኻ ቦትስዋና ዝሓይሽ ህይወት ከም ዘይነበሮም ብኣካል ዝፈልጥዎም ብህይወት ዘለዉ ዜጋታት ሎሚ ብኹርዓት ይምስክሩሎም ኣለዉ ፕሬዚደንት ኻማ ታሪክ ድኽነት ሃገሩ ንምቕያር ቆሪፁ ክትስእ ከሎ ፍጹም ክሕለፍ ዘይብሉ ቀይሕ መስመር ኣቐሚጡ ነበረ ንሱ ድማ ዜጋታቱ ባኒ ጥራይ ዘይኮነስ ሰብኣዊ ተሓሕዛውን ከም ዘድልዮም እዩ ፕሬዚደንት ሴረትስ ኻማ
بيت اوان بزنصفو مسرت لهم بوتسوانا لعلنا حق زخبرلا سباو مسلا زحلولا ናይ ሕግን ስርዓትን ሃገር ኮይና ኣላ እቲ ኣዝዩ ዘገርም ግን ከም መብዛሕትኦም መራሕቲ ኣፍሪካ ንሃገረይ ዝኹሉ ታሪክ ሰሪሐ ኣብ ዝነበረ ነይሩ ሕጂ ናብ መንበረ ስልጣነይ ገጹ ዝጥምት ወይሉ ኢሉ ንዘለኣለም ኣብ ስልጣን ክጸንሕ ኣይደለየን ግዚኡን እዋኑን ዝሓለወ ናጻን ፍትሐውን ምርጫ ብምግባር ህዝቢ መራሒኡ ብነጻ ክመርጽ ማዕጾ ቤት ጽሕፈቱ ንኹሉ ዓቕሚ ዘለዎን ነዚ ሃገር ክመርሐ እየ ዝበለ ዜጋን ኣርሓው እቲ ሽዑ ዘርኦ ዘርኢ ፍረፍሪ እንሆ ሃገሩን ዝሓለፈ 3 ዓመታት ብሓይሊ ብረት ዘይኮነስ መንግስቲ ብሰላም ዝቀየረላ ሓንቲ ካብተን ውሕዳት ሃገራት ኣፍሪካ ክትከውን በቂዓ ኣላ ኻማ ኣብ መሬት ኣፍሪካ ፈጺሙ ዘይተጸበየ ተኣምር ክሰርሕ ከሎ ሓጋዝ ዘይነበሮ ወይ ድማ ብዘይ ዕንቅፋት ኣይነበረን ሃገሮም ዝተምሃረ ዜጋ ከም ዘይነበራ ነጊርናኩም ኣለና ዳርጋ ኩሎም ኣብ ትሕቲኦም ዝነበሩ ሰብ ሞያ ከምኦም ብፍቕሪ ሃገር ዝነደዱ ዜጋታት ዘይኮኑስ ዝሓሸ ኣማራፂ ምስ ረኸቡ ገዲፎሞም ዝኸዱ ንደሞዝ ኢሎም ዝሰርሑ ዜጋታት ካልኦት ሃገራት ነበሩ ካብ ኩሉ ንላዕሊ ድማ ጎረባብታ ደቡብ ኣፍሪካ ናሚብያን ዚምባብዌን ኣብ ትሕቲ ስርዓት ኣፓርታይድ ዝሕመስ ሃገራት ነበረ ኣብዚ እዋን ቦትስዋና ኣብቲ ዞባ ካብ መግዛእቲ ነጻ ዝወፀት እንኳ ሃገር ስለ ዝነበረት ኣብ ዙርያ ዝርከቡ ሃገራት ብጭካነ ዝገዝእ ዝነበረ ስርዓት ኣፓርታይድ ሓደ ጸሊም መንእሰይ መራሒ ንሃገሩ በዚ መንገዲ ዝናብዓወት ክመርሓ ከሎ ኣብ ትሕቲኡ ንዘለዋ ሃገራት ሕማቕ ኣብነት ከይከውን ስለ ዝሰግአ ዝከኣሎ ኩሉ እናገበረ ዕንቅፋት ክፈጥር ይፍትን ነበረ ክሳብቲ እዋን ቦትስዋና ካብ ፖሊስ ወፃኢ ናይ ምክልኻል ሰራዊት ኣይነበረ ስርዓት ኣፓርታይድ ብኸቢድ ክፈታተኖም ምስ ጀመረ ግን ንምግዝእ ባንበር ንጥኢት ገንዘብ ኣይነውፅን ዝብል መምርሒኦም ገዲፎም ብ15 ሚያዝያ 1977 ብዝጸደቐ ኣዋጅ ሃገራዊ ምክልኻል ሰራዊት ኣጣየሰ እዚ ድማ ሃገሩ ነጻ ካብ ትወፅእ ድሕሪ 11 ዓመት ነበረ ፕሬዝዳንት ኸማ ገዳማዊ ጸቕጢ ጥራይ ዘይኮነስ ውሽጣዊ ጸቕጢ እውን ነይሩ ወይ እዚ ኩሉ ተኣምር ንሃገሩ ክሰርሕ ከሎ ብስናይ ልብን ሽኮርን ሕማም እናተቐለሰ እዩ ብ13 ሐምለ 1980 ድማ ንቦትስዋናን ዜጋታትን ሕማቕ መዓልቲ ነበረ ንቦትስዋና ሰብ ክሓስቦ ካብ ዝኽእል ናዕሊ ብተኣምራዊ መንገዲ ዝመርሒ ጅግና ወዳ እቲ ዘይፅንቀቕ ዓቕሉን ዓቕሙን ክጠርሞ ጀመረ ከይደኸመ ምስ ሕማሙ እናተቓለሰ ንህዝቡ ካብ ማሕለኻ ድኽነት ኣውፂኡ መገዲ ዓወት ምስ ኣርገጸ ኣብ መበል 59 ዓመቱ ካብዚ ዓለም ብሞት ተፈልየ ኣብ ዓለምና ብዙሕ ኣልማዝ ብምፍራይ ካብ ሩስያ ቀፂላ ካልአይቲ ፅሬት ዘለዎ ኣልማዝ ብምፍራይ ድማ ቀዳሚት እያ ቦትስዋና ስፖርትን ኣትሌቲክስን ትከታተሉ እንትኾንኩምን ብናይ ሓፂር ርሕቀት ጉያ ዓለም ብዘደንቑ ደቃሲ ስማ ሰሚዕኹምዋ ትኾኑ ኢኹም ሕጂ ግን ሰሚዕኩምዎ ዘይትፈልጡ ናብራ ዜጋታት ኣኽነግረኩም ሎሚ ኣብ ቦትስዋና ታሪክ ተቐይሩ እቲ 12 ኪሎ ሜትር ዝነበረ ጽርግያ ናብ 32,000 ኪሎ ሜትር ኣስፋልት ዓቢሉ እቲ መንገዲ ተበጻሕነቱ ጥራይ ዘይኮነስ ጽሬት እውን የቕኒ እዩ ጽሬት ኣስፋልት ቦትስዋና ብዓለም ለኻዊ መለክዕ ጽሬት ኣስፋልት ቦትስዋና ብዓለም ለኻዊ መዐቀን ተለኪዑ 91 ሚእታዊት ረኺቡ እዩ እዚ ድማ ኣብ ኣፍሪካ ካብ ቀዳማይ ክሳብ ሳልሳይ ኣብ ዘለዉ ተርታ ይሰርዓ ቦትስዋና ካብ መዝገበ ቃላት ናጻ ወይ ድማ ፍሪ ዝብል ቃል ኣዝያ ትፈቱ ቦትስዋና ኮንካ ሓረስታይ ክትከውን ደሊኻ ኣለኻ ንብል ግን ገንዘብ የብልካ መንግስቲ ኻባኻ ዝደልያ ሓንቲ እያ ሓረስታይ ክኸውን ደለኹ ገንዘብ የብለይን ምባል ጥራይ መንግስቲ ትራክተር ሰዲዱ መሬትካ ብነጻ ክሓርሰልካ እዩ ምሩፅ ዘርእን መዳበርያን እውን ብነጻ ከቕርበልካ እዩ ኣብ ምፍራይ ከብቲ እውን 30 ሚእታዊት ወጻኢ ብመንግስቲ ይሽፈን ሕክምና ከብቲ ብነጻ ይወሃብ ፍርያት ምስ በጽሕ ድማ ዕዳጋ ንምድላይ ትሽገርኒ ኢኻ መንግስታዊ ትካላት ንናይ ሃገር ፍርያት ግድን ክዕድጉ ዘገድድ ኣዋጅ ኣለዋ ብቐጥታ ንዜጋታት ክሸይጥ እንተደሊኻ እውን ናይ ሓረስቶት ጥራይ ዝኾነ ማእከል ዕዳጋ ኣሎ ቦትስዋና ብድርቂ ትጥቃዕ ሃገር ስለ ዝኾነት ሓረስቶት ኣብ እዋን ፍርያትን ዘጋጥሞም ክሳራ ውሕስነት ወይ ኢንሹራንስ ኣለዎ ምስ ዘመኑ ንኽስጉሙ ድማ ቀጻሊ ስልጠና ዝህቡ ትካላት ኣብ ጎኖም ኣለዉ ቦትስዋና ክቡር መንበር ኣባይቲ ካብ ዘለዎን ሃገራት ኣፍሪካ ሓንቲ እያ በዚ ምኽንያት መንግስቲ ዜጋታቱ መንበር ገዛ ክሃንፁ ይድግፎም ቤተይ ባዕለይ ክሃንፁ እየ እንተኢልካ ኣብ 20 ዓመት ዝኽፈል ናይ 90,000 ፑላ ልቓሕ ይበካ ፑላ ናይ ቦትስዋና ገንዘብ ኮይኑ ኣብ ኣፍሪካ ካብ ዘለዉ ዝሓየሉ ባጤራ እዩ እዚ ማለት $1 ከባቢ 13 ፑላ እዩ ዜጋታት ገዝኦም ዝኣርግ ወይ ጽገና ምስ ዘድልዮ ብዘይ ወለድ ናይ 60,000 ፑላ ልቓሕ ይወሃቡ መንግስቲ በዓሉ ድማ ንትሑት ኣታዊ ዘለዎምን ንመንግስታዊ ሰራሕተኛታትን ኣባይቲ ሃኒፁ ይቕርብ ኣብ ነዊሕ እዋን ብዝኽፈል ልቓሕ ክገዝኡ ወይ ድማ ተኻሪም ክነብሩሉ ድማ ይኽእሉ ኣብ ኤውሮጳ ንተምሃሮ ገንዘብ ዝኸፍላ ሃገራት ከም ዘለዋ ንርኢና ኣብ መሬት ኣፍሪካ ግን ትምህርቲ ቤት ምህላው ሃገር ሰላም ኮይና ደቅኻ 2-3 ሰዓት ብእግሮም ከይተጓዕዙ ተማሂሮም ምምላሶም ከም በረኸት እዩ ዝቑጸር ቦትስዋና እውን ተኾንካ ግን ካልእ ታሪኽ እንቋዕ ተምሃርኩም ለይ እናበለን ተምሃሮ ወርሓዊ ገንዘብ ዝኸፍል መንግስቲ እዩ ዘለዎ ኣብ ቦትስዋና ኣብ ኩሉ ደረጃ ትምህርቲ ብነጻ እዩ ናይ መንግስቲ ቅጥዒ ኣማሊኦም ዩኒቨርሲቲን ዝኣትዉ ተምሃሮ ከም ደረጃ ትምህርቶም ወርሓዊ ካብ 184 ክሳብ $217 ናይ ጁባ ወይ ኣበል ገንዘብ ይወሃቦ እዚ ናይ መምህራን ደሞዝ ከይመስለኩም ንተምሃሮ ጥራይ ዝወሃብ እዩ ተምሃሮ ካብ ገጠር ዝመፁ እንተኾይኖም ድማ ተኽፊሊት ክሳብ $300 ይበጽሕ
ካብ ሃገር ወፂኦም ኣብ ዝኾነ ክፍለ ዓለም ክመሃሩ እንተኸይዶም ድማ መንግስቲ ኩሉ ወጻኢታቶም ይሽፍኑ ኣሎ። መንግስቲ ካብ ዜጋታቱ ዝደልዮ ሓንቲ ነገር ጥራይ ምስ ተመረቑ ንክልተ ዓመት ኣብ ሃገሮም ጸኒሖም ንህዝቦም ከገልግሉ። ቦትስዋና ነጻ ክትከውን ከላ ሓንቲ ትካል ትምህርቲ ኸማን ኣይነበራን። ዩኒቨርሲቲ ንምኽፋት ገንዘብ እንተሃለዋ እኳ ዝምሃር ተምሃራይ ስለ ዘይነበረ ናይ መጀመርያ ዩኒቨርሲቲ ኣብ 1982 እያ ኸፊታ። እቲ ዩኒቨርሲቲ ዝተሃንጸ ድማ ብህዝባዊ ወፍሪ ነበረ። እቲ ወፍሪ ሓደ ሰብ ሓደ ብዕራይ ዝብል መምርሒ ነበሮ። ሓረስታይ ብዕራይ ይዋፅእ፣ ብዕራይ ዘይብሉ ድማ ጤል፣ ደርሆ ወይ እንቋቑሖ ይውፍ ነበረ። ሎሚ ዩኒቨርሲቲ ኦፍ ቦትስዋና ኣብ ኣፍሪቃ ካብ ዘለዉ 1,100 ዩኒቨርሲታት ብፅሬት ትምህርቲ መበል 37 ደረጃ ሒዙ ይርከብ። 15,000 ተምሃሮ ናይ ምቕባል ዓቕሚ ኣለዎ። ኣብዚ ሕጂ ቦትስዋና 10 ዩኒቨርሲታት፣ 8 ናይ ሞያ ኮሌጃት፣ 250 ናይ ካልኣይ ደረጃን 800 ናይ መጀመርያ ደረጃ ቤት ትምህርትታትን ኣለዋ። ቁፅር ናይ ትካላት ዝዋሕደ ዶ ይመስለኩም ኣሎ? ከይትጋገዩ ጠቕላላ ህዝቢ እቲ ሃገር 2.6 ሚልዮን ጥራይ ምዃኑ ኣብ ግምት እትውዎ። ኣብ ቦትስዋና ሕክምና ብነጻ እዩ። ኣብቲ ሃገር ናብ ዝኾነ ኣንፈት እንተኸይድካ ኣብ ነፍሲ ወከፍ 8 ኪሎ ሜትር መንግስታዊ ሆስፒታል ወይ ድማ ክሊኒክ ኢኻ ትረክብ። ሎሚ እውን እንተኾነ ቦትስዋና ናይ ዝተምሃሩ ሰባት ሕፅረት ኣለዋ። ካብቶም ዘለዉ ናይ ጥዕና ትካላት 98 ሚእታዊት ናይ መንግስቲ ክኾኑ ከለዉ ዜጋታት ቦትስዋና ዝኾኑ ሓካይም ግን 21 ሚእታዊት ጥራዮም። እቶም 79 ሚእታዊት ካብ ካልኦት ሃገራት ዝመፁ እዮም። ቦትስዋና ብኣልማዝ ዝተባረኸት ሃገር እያ። ክሳብ ሕጂ እውን ገና ዓለም ዘገርም መጠን ዘለዎ ኣልማዝ ትረክብ ኣላ። ኣብ 2024 ዝተረኽበ 2494 ካራት ኣልማዝ ካብቲ ቅድሚ 100 ዓመት ኣብ ደቡብ ኣፍሪቃ ዝተረኽበ 3116 ካራት ቀፂሉ ኣብ ዓለም መበል ካልኣይ ዝበለፀ ኣልማዝ ኮይኑ ተመዝጊቡ ኣሎ። ኣብ ታሪክ ካብ ዝተረኽቡ 5 ዓበይቲ ኣልማዛት እቶም 4 ኣብ ቦትስዋና ዝተረኽቡ እዮም። ኣልማዝ ካብ ዓመታዊ ፍርያት ሃገር 30 ሚእታዊት፣ ካብ ኣታዊ ሰደድ ኤክስፖርት ድማ 85 ሚእታዊት ይሽፍን። ኣብ 2022 ካብ ሰደድ ኣልማዝ 5 ቢልዮን ዶላር ኣታዊ ዝረኸበት ቦትስዋና ሎሚ ጥረ ኣልማዝ ጥራይ ምልኣኽ ኣቋሪፅ እያ። ኣብ ውሽጢ ሃገር ቀሪፃን ኣሰሊማን ማለት ፕሮሰሲንግ ጌራ ክቡር ፍርያት ክትሸይጥ እውን ጀሚራ ኣላ። እቲ ካልኣይ ኣታዊ ቦትስዋና ድማ ካብ ቱሪዝም እዩ። እንስሳ ዘገዳም ንምርኣይ ናብ ኣፍሪቃ ዝመፁ ቱሪስት ቀዳሚት ምርጫ። ኦካቫንጎ ዴልታ፣ ቾቬ ሃገራዊ ፓርክን ካላሃርን ቀንዲ መዕርፎታት በጻሕቲ እዮም። ቦትስዋና ንቱሪስት ክብርቲ ሃገር እያ። ገለ ሆቴላት ንሓንቲ ለይቲ ክሳብ 4500 ዶላር ይኽፍሉ። ቪዛ ንምርካብ እውን ከም በዓል ኬንያን ታንዛንያን ቀሊል ኣይኮነን። እዚ ድማ ካብ ቱሪዝም ክትረኽቦ ዝግባእ ኣታዊ ንኸይትረክብ ዕንቅፋት ይኸውን ኣሎ ዝብሉ እውን ኣለዉ። ኣብ መወዳእታ ቦትስዋና፣ ዛምቢያ፣ ናሚብያን ዚምባብዌን ዘራኸባሉ ካዞንጉላ ዝተባህለ ቦታ ኣሎ። ኣብቲ ድልል ኮንካ 4 ሃገራት ክትርኢ ትኽእል ኢኻ። እዚ ድልል እዚ ብምትሕባር ቦትስዋናን ዛምቢያን ዝተሃንጸ እዩ። ናብዚ ቦታ እዚ እንተኸይድኩም ድማ ቪክቶርያ ፎልስ ከይረኣኹም ከይትምለሱ። እምበኣር ከዝኸበርኩም ተኸታተልትና ናይ ሎሚ ዑደትና ኣብዚ ክንዛዝም ስለ ዝተኸታተልኩምኒ ብልቢ የመስግን። ብኻልእ መደብ ክሳብ ዝመፀኩም ሰሰና እዩ።